ኢየሱስ ክርስቶስ ንዓይ ዝስዕብ መስቀሉ ይጹር ከም ዝበለ መስቀል ምጻር ማለት መከራ ምቕባል ማለት ኮይኑ ብዲያብሎስን ሰራዊቱን ዝውርወሩ ፍላጻታት ተጊህና ንምቋም ምእንቲ ክንክእል ኣቦታትና ዝተጓዓዝዎ ኣብ ገድላት ተዋህዶ ኦርቶዶክስ ዘሎ ታሪኽ ኣንቢብና ተዓዘብቲ ወይ ኣቦታትና በዚ መንገዲ ከይዶም እናበልና ክምከሓሉ ጥራይ ዘይኮነ ከነተግብሮን ክንነብሮን ይግባአና። ኣብዚ ዘለናይ እዋን ግን መቁፀርያ ወይ ብመቁፀርያ ምጽላይን ሰውነትካ ምግራፍን ከም ሓድሽ ትምህርቲ ተቆፂሩ እዚ ሓድሽ ትምህርቲ ካበይ መጻና ዝብል ዘረባ ካብ ብዙሓት ክስማዕ ንሪኦ ኣለና። እዚ ኸኣ ኣመንቲ ደኣምበር ኣንበብቲ ከም ዘይኮንና እዩ ዘመስክር። መቁፀርያ ብመምህር ግርማ ኣይተጀመረን። ኣብ ኩሉ ገዳማት ዘለው መነኮሳት ብመቁፀርያ እዮም ዝጽልዩ። ብፍላይ ቅድሚ 100 ዓመት ዝነበሩ ኣቦታት ትምህርቲ ስለ ዝጎድሎም ኣብ ጸሎት ቁጽር ንኸይጋገዩ መቁፀርያ ይጥቀሙ ነበሩ።